ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ድምፂ ኩንዎ ንTDF ማለት። ነዛ ሓፍትና እዚኣ ኣብፅሑላ። ስምዐ ክነግረኪ። ተኣሲሩ እዩ። ብኣካል ከይደ ባዕለይ ኣረጋጊፀ እየ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን፣ ተመስገን፣ ተመስገን። ካብኡ ካብ ምቕፃል ቻነልና 17 እያ፣ ትርእይዋ ኣለኹም፣ ረእይዋ። 10 ሳብስክራይበራት ኢና፣ ብጣዕሚ ደስ ዝብል። ትሽዓተ ገለ ዝቑፅር ሲ ደቢርና ነይሩ እዩ። 10 ደስ በሃሊ ሲ። እዚ ምቕፃል ኣሕዋት፣ ሳብስክራይብ ከይገርኩም ትርእዩ ሰባት ተሃሊኹም በይዛኹም ሳብስክራይብ ግበሩ። ምኽንያቱ እዚ ገዛ እዚ ተዘናጊዕና ተማሂርና ደስ ኢልና ኢና ንወፅእ። ስለዚ ሳብስክራይብ ምግባር ቤተሰብ ኩኑ። እዚ ምቕፃል ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። ሰላም ዝሓ። ሰላም ነው። እሺ፣ ናይ መጀመርያ ሕቶና ማለት እዩ። ብዕድመ ተዓበይካና ቁመታ ሓፃር ገንዘብ ዘለዋ ዶ ትሕሸካስ ነዋሕ ዕድሚኣ ንእሽተይ ግን ሳንቲም ዘይብላ ጓል? ዋ፣ ብዕድመ ተዓበይና ቁመታ ሓፃር ገንዘብ ዘለዋ። ንምንታይ ዕድመ ዓባት ዓባያ እኒኣ እኮ ታሴ? ዋላ ኣረጊት ትኹን። ንምንታይ? ዋ፣ ቅርሺ ወሳኒ ሎሚ ጀማዓይ። ሰላም ዝሓፍቲ። ሰላም ዝሓፍቲ። እሺ፣ ናይ መጀመርያ ሕቶና ማለት እዩ። ከመይ ዓይነት ወዲ እዩ ዝምችየኪ? ማለት ሲ ሓፂር ኮይኑ ዕድሚኡ ዓብዪ ገንዘብ ዘለዎ ዶ ይሕሸክስ ነዊሕ ዕድሚኡ ንእሽተይ ግን ሳንቲም ዘይብሉ? ዋ፣ መንእሰይ እባ ክኾን ኣለዎ ወጣት። ሳንቲም ዘይብሉ እዩ። ሳንቲም ዋላ ይኹን ደሓን ፍቕሪ ሽግር የብሉን። ፍቕሪ የብሉን። እንታይ ትበልዕ ማለት እዩ? ችግር የለን። ኣብ ስራሕ እያ ገንዘብ ደኣ እንታይ ችግር ኣሎ? እሺ። እሺ። ገንዘብ ዘለዋ ኮይናስ ዕድሚኣ ዓባይ ሓፃር ሰበይቲ ዶ ትሕሸካስ ቁመታ ነዋሕ ቅርሺ ዘይብላ ቀያሕ? ዓሻ ዲኻ? ገንዘብ ዘለዋ እባ ሓፃር። ሓፃር፣ ሓፃር ደስ ትብል። እታ ወደይ፣ እታ ወደይ ጽናሕ። ዕድሚኣ ዓባያ። ጓል ክንደይ ድያ? ዕድሚያስ ካባኻ ትዓቢ። ትኹን፣ ትኹን። ችግር የብሉ። ገንዘብ ይትዋና? ገንዘብ፣ ገንዘብ። ዓሻ፣ ማኒ። ማኒ? ማኒ፣ ማኒ። ኦኬ፣ ማይ ጋድ። እሺ፣ ናይ መጀመርያ ሕቶና ማለት እዩ። ሓፃር ኮይናሲ ብዕድመ ትዓብየካ ገንዘብ ዘለዋ ዶ ትሕሸካስ ንእሽተይ ኮይና ነዋሕ ግን ገንዘብ ዘይብላ? ሓፃር ኮይና ገንዘብ ዘለዋ እምበር። እንታይ እዩ ኮይኑ? እንታይ እዩ ኮይኑ ዘሎ? ገንዘብ ዘለዋ ዓባያ ሽግራ ትኾን ዘላ። እወ፣ ገንዘብ እያ። ገንዘብ ተሃልያ ቁመና ነይዋ። ቁንጅና ከልያ ክመጽእ ግዴታ። ክመጽእ ብገንዘብ ዋላ ዓባይ ትኹን? እወ። ኣወዳት እታ ኮይና፣ እታ ኮይና ብጣዕሚ ሸጊርና፣ ብጣዕሚ ሸጊርኩም ኣወዳት ኣሕዋተይ። ማለት ቀደም ኣዋልድ እየን ቅርሺ ደልያ ነይረን፣ ንወዲ ክብላ ቅርሺ ክብላ እየን ዝቐርባ ገለ ዝበሃል ነበረሲ። ቅርሺ ብቻ ሃልያ እምበይ ገለ ገለ ሓሳብ ተቐይሩ፣ ተገማጢልና ተቐያየርና። ግን ውሓት ካብዚ ጉዳይ እስኪ ወፃና ማለት እዩ። ሓንቲ ሓፍትና ብቅርሺ ክምርዐ ኪልዋሲ እምቢ ዝበለቶ ከርእየኩም። እዛ ትርእይዋ ዘለኹም ሞዴል ንብዙሓት ደቂ ኣንስትዮ ኣሐጒሳትና ኣላ። መጀመርያ እቲ ዜና እንታይ እዩ ዝብል ክነንብበልኩም። ኣብ ኣሜሪካ ዝነብር ኢትዮጵያዊ ሚልዮነር ሓበሻ ፕሮፌሰር ዳንኤል ቴዎድሮስ ናብ ኣዲስ ኣበባ መጺኡ ነዛ ትርእይዋ ዘለኹም ሞዴል ናሆሚን ሙሉጌታ ክምርዓዋ ደልዩ 3.5 ሚልዮን ብር ዝዋግኡ ኣልማዝ ቀለቤት ሒዙ ሓሳብ ኣቕሪብላ እንተነበረ፣ ንሳ ግን ኣብያ። እቲ ዝተዋሃበ ምኽንያት ድማ ኣነ ገንዘብ ስለ ዘለካ ኣይፈትወካን እየ፣ ክምርዓወካ ኣይክእልን እየ ኢላ ብምባል እዩ። ክደግማ እየ። ኣነ ገንዘብ ስለ ዘለካ ጥራይ ኣይፈትወካን እየ፣ ክምርዓወካ ኣይክእልን እየ ብምባል ኣብያቶ። እንታይ ትብሉ ብምባል ብቋንቋ ኣምሓርኛ እዮም ጽሒፎማ። ኣነ ከዓ ከም ዘላታ እየ ናባኹም ዝትርጉማ ዘለኹ። ማለት ብዙሓት ደቂ ተባዕትዮ ክስታይ ትብሉ ኢኹም። ኣዋልድ ገንዘብ እየን ዝፈትዋ፣ ገንዘብ ንገንዘብ ኢለን ገለ ትብሉ። ንገንዘብ ዘይደልያ ብዙሓት ከም ዘለዋ እውን ክትፈልጡ ክትክእሉ ኣለኩም። ነዚ ዜና ከዓ እሞ ላይክ ኣይትረስዕዎ። ካልእ ግን ትርጉም ተጋጊኻ ከይትኸውን ዝበልኩም ንብዙሓት ኣለዉ ተጠራጢሮም። 3.5 ሚልዮን ብር ዋግኡ ኣልማዝ ይብል ኣሎ። ከባቢ 20,000 ዶላር ይኾን ኣሎ፣ 30,000 ዶላር ገለ እቲ ኣልማዝ ዋግኡ። እወ። ብዝኾነ ካብዚ እንታይ ንመሃር ተልኩምኒ፣ ብፍላይ ኣወዳት ተስፋ ክትቆርጹ የብልኩምን። ክንደይ ለባማት ፍቕሪ ዘቐድማ ከም ዘለዋ፣ ክንደይ ፈቃራት ከም ዘለዋ ክትፈልጡ እዩ ዘለኩም ማለት እዩ። ናይቲ ወዲ ቴሌፎን ኣድራሻ ንደሊ ኢና ትብላ ደቂ ኣንስትዮ ትደኣ ኣለኽን ኮንክን፣ ንሳ ስሕተት እያ ፈጺማ፣ ትሳ ዝገበረቶ ስሕተት ንሕና ክንደግሞ የብልናን ትብላ ተለኽን፣ ኣድራሽኡ ቴሌፎኑ ኣጻሪ ከምጻልክን ንኽእል እየ ተደኣ። እሺ ኣሕዋት፣ እዚ ድማ እንታይ ኢሉና ኣሎ? ካብ ከተማ ክጠፍኡ ዘለዎም ኣወዳት። እሺ። ካብ ከተማ ክጠፍኡ ዘለዎም ኣወዳት፣ ገረዚሄር፣ ሃፍታይ፣ ወላይ፣ ገብረየሱስ፣ ገረቻል፣ ስብሃቱ፣ ብርሃነ፣ ገሪስ፣ ኣረጋዊ፣ ሃይለማርያም፣ ገረማርያም፣ ሓጎስ፣ ተኽለማርያም፣ ገብረክርስቶስ፣ ኣባዲ፣ ሃይለዝጊ፣ ኣምሃ፣ ተካ፣ ዋ። ጊደና፣ የማነ፣ ግርማ። ንዓባ፣ ሙሉእ ከተማ ዲኻ ክትወፆም? በቃ ጓል ብቻ ኣብ ከተማ። ኣይትበሃሉ ሰባት ማለት እዩ። ኣረኣእያኹም፣ ኣካይዳኹም፣ ስራሕኩምን ፀወታኹም ንከተማ ስለ ዘይምቹ ቀስ ኢልኩም ገጠርኩም ውፁ። ዋ! እሺ ኣሕዋት፣ ናብዛ ሓውና ቪድዮ ምስ ረኣኹም ኢኹም። እዚ ሓወይ ተኽኢልካ እስኻ ጀምሮ። እስኻ ጀምሮ እሞ ወፂኻ ኮንካ ፀውዖ እዮም። ብምቕፃል ኣብ ቀፃሊ ድማ እንታይ ዓይነት ቪድዮ ክትሰርሐና ደሊ ኣብ ከተማ ክፀንሑ ዘለዎም ኣወዳት ኢልካ ድማ ሽም ናትኻ ኦኬ ትሓውስ። ዝተውዚ ማታ ኢሉና ኣሎ ፋራ መርዓት። ኣባ ሓጎይ ኣፋትሓኒ በቃ። እንታይ ዓይነት ፋራ መርዓት ኢኻ ኣምፂኻለይ? ኣነ ልዕሊ እዚ ክፅመም ኣይክእልን እየ። እንተ ኣኻ ኾንካ ትማሊ ተመርዒኹም ስለ ሎማዓንቲ ክትፋትሑ ባዕላ እንድያ እሞ ትማሊ ለይቲ ብቲ ዓራት ደቂስና ከለናስ ክዳን ክውፅዮ ኢለ እያ ኣውፅያቶ። ንዓይ ከዓ ክዳን ካውፃዮ ኢላትኒ እንዳውፃኽዎ ከለኹ እሺ። ኣብዚ ኣፍ ልበይ ዘሎ ናይ ማማ ውቃጥ ሪኣቶስ እዋ ኣብ ቅድሚ እንዴኻ እማ ናይ ስድታት ኣይንገብርን ኢና ኢላስ ኣብቲ ሳሎን ትሓድር። ሓቃ እኮ እያ፣ ሓቃ እያ። ሕደግ ማለት ናይ ኣዴኻ ዝተወቂጥኻሲ ነዴኻ ክትሪኣ ሳቅል። እሺ ኣሕዋት፣ ኣብዚ ማታ ኢሉና ኣሎ እሳ ህንዲ ምንታይ ዝኣክል ከም ትፈትየኒ ግለፀለይ ኢላትካሲ እስኻ ግን ቃላት ክሓፅረካ ከሎ። እሺ። ገሊፅላ፣ ገሊፅላ ኣሕዋት ማለት ካብ ምንታይ ዝኣክል ከም ዝፈትያሲ ቃላት ሓፂርዎ ዝተውዚ ማታ ኢሉና ኣሎ ዋላ ንዓይ ከምዚኣ ድለዩለይ። ኣነ ክምርዓው ተኾይነ ሓውላል ሰበይቲ ድለዩለይ። እ? ሓውላል ሰበይቲ። ዋ። ያ። ሓውላል ክንዲ ጥዕይቲ ትምነስ ሓውላል? ናይ፣ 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 ስለምንታይ ከምኡ ኢልካ ደይ ትብለኒ? ሕራይ። ንዓይ ድያ ትጥምት ዘላ፣ ንኻልእ ወዲ ትጥምት ኣላ ኢለ ኣብ ዓይና መታን ክውዕል ሓውላል ጓል ደለየለይ፣ ኦኬ? ኦ። ልዕሊ ኩሉ ኸ ቁሩብ ጣጥ ትጠርጥ ክትኮን ኣለዋ። ሳዕስዒትካ ትፈትዎ ክትኮን ኣለዋ፣ ሳዕስዒት። ንምንታይ ጠራጢት ክትከውን እሞ? ሰባት ከይጥምትዋ መታን፣ ኦኬ? እንዳኸደት ጣጥ፣ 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 ኦኬ? እ? ደሓን፣ ደሓን ድለይ ኣብዚ ዓዲ ጎደቦታት ገለመለ ከምኡ ድለይ፣ ተድማዊትኩም ከምኡ ድለይ፣ ኦኬ? ኦይ፣ ምሕረት የውርደልካ። ኣሜን፣ ኣሜን፣ ምሕረት የውርደሉ። ማለት ከቢድ እዩ ኣሕዋት፣ እዚ ድሌት ሰሚዕኹም ኣለኹም። ከምዚኣ ተሃሊኺ ሓውላል ትጠርጠም መንገዲ፣ ስዕስዒት ትፈትዩ ተሃሊ። ብሎክ ካብ ምባል ከምዚኣ ተተጠቀምኩም ዝሓይሽ እዩ። ካልኣይ ከዓ ተወሳኺ ማለት እዩ፣ ኣቦታትና ክምስሉ እንታይ ይብሉ መሲልኩም? ክትበኣስ እንከለኻ ሲ ብሓንቲ ኢድካ ተበኣስ፣ ምኽንያቱ እታ ካልኣይቲ መተዓረቂ ምእንቲ ክትኮነካ ይብሉ። ስለዚ ብኢንስታግራም እንተ ደኣ ብሎክ ኢልኩሞ ንሓደ ሰብ ብዋትሳፕን ብፌስቡክን ግደፍዎ። ብፌስቡክ ብሎክ ተዳኢልኩሞ ከዓ በቲ ካልእ ግደፍዎ። ምኽንያቱ እቲ ስምዒት ምስ ጠለመኩም ክትጠዓሱ ስለ ትኽእሉ መተዓረቂ ምእንቲ ክኾነኩም ማለት እዩ። ጆኒ ዲፕ ዝተባህለ ኣሜሪካዊ ተዋሳኣይ ትፈልጦ ተደኣ ኮንኩም፣ ጃክ ስፓሮው ኮይኑ ዝሰርሕ ኣብ ፓይሬትስ ኦፍ ዘ ካሪቢያን እንታይ ይብል መሲልኩም? ካብቲ ክትሪኦ ዘይትደሊ የዒንትኻ ምዕማት ይከኣል እዩ። ካብቲ ክስምዓካ ዘይትደልዮ ግን ልብኻ ምዕባስ ዝከኣል ኣይኮነን እዩ ዝብል። ስለዚ ስምዒት ምስ ጠለመኩም መሊስኩም ኣብ ካልእ ጣዕሳ ምእንቲ ከይትኣትዉ ክትዕረቑ ስለ ትኽእሉ ከምዚኣ እንተገበርኩም ተመራጺ። እሺ ኣሕዋት፣ እዛ ቪድዮ ምስ ሰማዕኹም ኢኹም ጽብቕቲ ምኽሪ እያ። ማለት ክትበኣስ ከለኻ ሲ እዛ ሓንቲ ኢድካ ትጽንሐልካ ኣይትበኣሰላ። ምኽንያቱ ደሓር ክትተዓረቕ ስለ ትኽእል። እዚ ወይተር ምሽ ደስ ክብለካ? ኣታ ሰብ ሰብ የለን። ናዕዳ ፈዘዝ። ሰላም። ንዓይ ጽማቕ ዘይትቡን? ንዓካ ኹም ጸለይ። ላም ላም ከይትመስል ቀልጢፍካ። ዋ፣ ቀስ ባቢ። ስቕ ኢልካ እንዲኺ፣ ዓፋፍ። ኣንቲ ይብለካኒ፣ ዓቕምኻ እንዲ። ኣይ ናይ ዓቕመይ። ምስ ሰለምካኒ። ኣታ ስቕ እንዶ በል፣ ድወደይ ኣምጻልና። ክልተ ጽማቕ ዘይትቡን። እንታይ ደኣ ገጽካ ሓምሊ መሲሉ? ደሓን ዲኻ? ኣቲ ናይ ኣለክም ሰባት ዘሎ ወዲ ብቕልጽሙ እዩ ዝሓስብ። እዛ ርእሱ ኣብዚ ቅልጽሙ እያ ዘላ። እንታይ ደልካ? ባዕሉ ፈልጥ። ብሓደ ኣፍቲ ክንዲ ዝበራዕ። እሞ ሓፍ ኣቢልካ ኣብዛ መሬት ዘይትድርብዮ። ክላእ፣ ዓቕሚ ዘይብልና ኮይኑ እምበር፣ ርእዮ ሞት ኢሉ ክንዲ ክልተ ኢለ እኮ ዝኾን። ሎማዓንቲ ኩሎም ክዕልሉ እዮም ጽንዓት ሓፍተይ። ሰላም፣ እንታይ ክሰምዓካ? ሓንሳብ መኸፈልካ ኣለካ? ኣብ ግዜ ስራሕ እኮ ምስ ዓማዊል ኮፍ ምባል ኣይፍቀደልናን እዩ። ይርዳእኒ፣ ግን ኣይደንጉየካን። እዚ ስራሕ ደስ ኢልካ ዶ ትሰርሖ? ኣይፈትዎን እየ፣ ግን ህይወተይ ክመርሕ ተኾይነ ግድን ክሰርሕ ኣለኒ። ኣብ ቢያራ ከም ስራሕካ ዶ? ማለት ኣብ ሸቓጥ ቀልቀል ምጸለካ ዶ? ስለምንታይ ሓይትካኒ? ኣይተረድኣንን። ኣነ ብዕረፍቲ ካብ ስዑዲ እየ መጺአ። ኣብርሃም ከኣ እበሃል። ከምቲ ኣቐዲመ ክብለካ ዝጸናሕኩ ኣብ ቢያራ እየ ዝሰርሕ። እቲ ዝገርመካ ጨነኦምን ስሓቶምን ከይኣክል ጽፍዒቶምን ጸርፎምን ተጻዊርና ኢና ንኸይድ። ወዲ ሰብ ከኣ ኣብ ዓወት ክበጽሕ እንድሕር ኮይኑ፣ ከሊኦም ሃደልናስ ማትሽፍ ምናሆም ጠይብ ማለተይሲ ኣይትገደስ ብዛዕባ ሰባት። ካብ መዚ ሕሳብ ተስፋ ገብር ካልኣይ ግዜ ክንራኸብ። የቐንየለይ። እሺ ኣሕዋትና፣ እዛ ፊልም ርእሳ ትፈልጥዋ ተሃሊኹም ንገሩና፣ ምኽንያቱ ክንሪኣ ስለ ንደሊ፣ ክሪእዋ ዝደልዩ ብዙሓት ስለ ዘለዉ ኣኩም መጽሓፉልና። ሕጉስ ህይወት መታን ክህልወካ ነዘን ኣርባዕተ ነገራት እዚኣተን ግበር። ቀዳመይቲ፣ ሕሉፍካ ኣይትጠዓስ። ዝሓለፈ ሓሊፉ እዩ። ሕሉፍ ናይ ምለስ፣ ጓህሪ ናይ ኩለስ ከም ዝብልዎ፣ ዝሓለፈ ሓሊፉ ስለ ዝኾነ፣ ካብ ሕሉፍካ ተምሃር እምበር ብሕሉፍካ ኣይትጠዓስን ኣይትጉህን። ካልኣይቲ፣ ብመጻኢ ኣይትፍራሕ፣ ኣይትሻቐል። መጻኢ ሒዝዎ ዘሎ ኣይፍለጥን እዩ። መዓልቲ ንነብሳ እያ ትጭነቕ። ብመጻኢ ኣይትሻቐል፣ ኣይትፍራሕ፣ ሕጉስ ህይወት መታን ክህልወካ። ሳልሰይቲ፣ ሓጎስካ ካብ ነብስኻ እምበር ካብ ካልኦት ሰባት ኣይትድለያ። ሰባት ሰልፍ ሰንተርድ እዮም። ብዛዕባ ነብሶም እዮም ብዙሕ ዝሓስቡ። ሓጎስካ ኣብ ነብስኻ ግበሮ ወይ ካብ ነብስኻ ድለዮ። ራብዓይቲ፣ ንነብስኻ ኣይትንዓቕ፣ ኣትሒትካ ኣይትርኣን። ሰላም። እሺ ኣሕዋት፣ ካብዚ ምቕጻል ድማ ናብዚ ማሕበራዊ ሚድያ መዘራረብቲ ዘሎ ነገራት ክወስደኩም። እስቲ ብዚ ቪድዮ እዚ ንጀምር። ኣርቲስት TDF ኣማላይ ተኣሲሩ ልብል ሓሳባት ላወፁ እዮም እና እወ ትኽክል እዩ፣ ተኣሲሩ እዩ። ብኣካል ከይደ ባዕለይ ኣረጋጊፀ እየ እና ጠይቀዮ እየ። መእሰሪኡ ምኽንያት ኣይፈልጥ። ኢቭን ንሱ እኳስ መእሰሪኡ የፈለጠኝ እስከ ኣብዚ መእሰሪኡ ምኽንያት የፈለጠኝ። ብጣዕሚ ልገርም ማለት እዩ። እና መእሰሪኡ ምኽንያት ለይተፈለጠ እስረኛ እዩ ኮይኑ። ዝሓለፈ ሰሙን ነዞም ክልቲኦም ከም ኣርእስቲ ብናይ ፍቕሪ ጉዳይ ነምጽኦም ኔርና ትዝክርዎም ትኾኑ። ሎሚ ከም ዝዘርግሓቶ እሳ ግን ተኣሲሩ ከም ዘሎ እዩ ትሳ ትብሎ ዘላ ንስማዕ እሞ። ሰላም፣ ከመይ ትቕኒ? ሎማዓንቲ ድምፂ ክትኮኑኒ እየ መፂአ። ንTDF ኣማላይ፣ ንሃፍቶም TDF ኣማላይ። ብሎማዓንቲ ዕለት፣ ዕለት 22 ወርሒ 12 2017 ብግእዝ ኣቆፃፅራ ወይ ከዓ ብናይ ኢትዮጵያ ኣቆፃፅራ ማለት እዩ። ደሊናካ ኢሎም ሰዓት 3 ካብ ገዝኡ ቀስቂሶም ወሲዶሞ ናይ ለይቲ ተኣሲሩ እዩ ዘሎ። ደጋፊ ህወሓት ኢኻ ኢሎም ኣሲሮሞ። TDF ኣማላይ ቅድሚ ሕጂ እውን ወዲ ህዝቢ ኮይኑ እዩ ተጋዲሉ። ሕጂ እውን ወዲ ህዝቢ እዩ ዘሎ። TDF ኣማላይ ወይ ሃፍቶም ወዲ ህዝቢ እዩ እምበር ናይ ማንም ውድብ ደጋፊ ኣይኮነን። TDF ኣማላይ ሃፍቶም በዓል ቤተይ ናይ ህወሓት ደጋፊ ኣይኮነን። እሱ ወዲ ህዝቢ ጥራይ። ትማሊ ወዲ ህዝቢ ኮይኑ እዩ ተቃሊሱ፣ ሎሚ እውን ወዲ ህዝቢ እዩ። ናይ ህወሓት ደጋፊ ኣይኮነን። ግን ንምንታይ ከም ዝኾነ ሰዓት 3 ናይ ለይቲ ካብ ድቃሱ ትሲኦም ካብ ገዝኡ በቲ ለይቲ ኣውፂኦም ደሊናካ ኢሎም ናይ ህወሓት ደጋፊ ኢኻ ኢሎም ኣሲሮምዎ ኣለዉ። ኣነ ሰብኣየ ደጋፊ ህወሓት ኣይኮነን። በጃኹም ክልምነኩም ድምፂ ኩንዎ ንሰብኣየ፣ ድምፂ ኩንዎ ንTDF ኣማላይ፣ ድምፂ ኩንዎ። ወዲ ህዝቢ እዩ እሱ። ፕሊስ ክልምነኩም። ሓውኹም እዩ። ንህዝቡ ኢሉ እዩ ትማሊ ዋጋ ከፊሉ፣ ሕጂ እውን ወዲ ህዝቢ እዩ። ናይ ህወሓት ደጋፊ ኣይኮነን እዩ። ድምፂ ኩንዎ፣ ተኣሲሩ ኣሎ። የቐንየለይ። ክቡራት ተዓዘብቲ፣ ከምዚ ክትሰምዕዎ ዝጸናሕኩም እዩ። ንዕኡ መዋጽኦ ይፍጠረሉ ማለት እዩ። እሳ እኳ ብጉዳይ ፖለቲካ እያ ትብል ዘላ። እንቋዕ እውን ካብቲ ዝለንቀነ ርኢኹሞም ካብ ትግራይ ማእኸል ዓዶም ዝጭወዩ ሚልዮናት ኣሽሓት ዝሕተቱ ብዙሓት ርኢና ኣለና። እንቋዕ ካብኦም ኣይኮነ። ብጉዳይ ፖለቲካ እንተኾይኑ ግን ተስፋ ገብር እቶም ሰባት እውን ኣብ ሜድያ ስለ ዘለዉ ናይቲ ፖለቲካ ወገናት ነዚ ቪድዮ ይርእይዎ ይኾኑ ማለት እዩ። ካልእ ሸር ንበሎ፣ ላይክ ነዚ ቪድዮ ኣይንረስዕ። ማለት በቲ ናይ ፍቕሪ ጉዳይ፣ በቲ ናይ ሓዳር ጉዳይ ክንላገጽ ክንስሕቕ ንኽእል ኢና። ብኸምዚ ዓይነት ማእሰርቲ ናይ ደቂ ሰባት ግን ክንስሕቕ ክንላገጽ ጽቡቕ ስለ ዘይኮነ ብዝተኻእለ መጠን ድምጺ ተኾንናያ ኣይጽላእን እዩ። ክቡራት ተዓዘብቲ፣ ንዕኡ ደጊመ ግን መዋጽኦ ፍጠረሉ ክብል ይደሊ። ኣሕዋተይ፣ ሎማዓንቲ ሒዘ መፅየ እኒኦኹ። ሓቀይ ምዝራብ ዝፈቱ ጓል ኣላ ትፈልጡኒ ኢኹም። ነዛ ሓፍትና እዚኣ ኣብፅሑላ። ስምዐ ክነግረኪ። ለይ ዓቕምኺ ኣይትቃለሲ። ተረዲእኪ ድዩ? እስኺ ናይ በርገድ ንሓመዱ ፓርቲ ክተመዋውቒ ክተዕቢ፣ ህወሓት ትሕቲ መሬት ክትቐብሪ መን ይብሉኺ? TDF ኣማላይ ወዲ ህዝቢ ትግራይ እዩ። TDF ኣማላይ ለደ ትግራይ ልዕሊ ማንም ሃም ሓደ TDF፣ TDF ተባሂሉ ዝፅዋዕ ለደ ትግራይ ዝተቃለሰ መስዋእቲ ዝኸፈለ እዩ። ሕጂ እስኺ ትማሊ መፂኺ ሓራ መሬት ህወሓት ኢልኪ ክትፈቃቕልና ማእኸል ትግራይ ኣቲኺ ይምልከተክን። TDF ኣማላይ ዝኾነ ፀገም ተበፂሕዎ ኣነ ምስ ሃገረይ ብሙሉእ ኣና ተጋሩ ጠጠው ለይንብለሉ መንገዲ የለን። ጠጠው ንብል ኢና፣ ግዴታና እዩ። ኣይኮነይ ግን ብፖለቲካ ኣቲኻ ኣይትሸቅጢ። ተረዲእኪ ድዩ? ናይ ባዕልኺ ፓርቲ በርገለ ሓመዱ ሓፍ ክተብሊ፣ ህወሓት ታሕቲ ክትቐብሪ። መን ይብልኺ? ህወሓት ትግራዋይ፣ ሓራ መሬት ትግራዋይ ደምና ንባዕልና እዩ ይምልከተና። ተረዲእኪ ድዩ? እስኺ ትኸራኸሪ ትኽእሊ ብናይ ባዕልኺ ጉዳይ ተኸራኸሪ። ሰብኣይኪ እዩ፣ በዓል ገዛኺ እዩ፣ ግዴታ እዩ። ዝኾነ ነገር ተጋጢምዎ ንሕና ድምፂ ንኾነ ግዴታ እዩ። ሓውና እዩ፣ ትግራዋይ እዩ። ለኣይ ልነይ ልውላደይ ልወለደይ ድምፂ መስዋእቲ ዝኸፈለ እዩ። ኣይኮነ ግን እስኺ ሓዳር ስለ ዝገበርኩልስ ላብ በርገለ ሓመዱ ደኣ ክተፀግዕልና ሓውና። በርገለ ሓመዱ ህወሓት ስለ ለይድግፍ እስኺ ከዓስ ህወሓተይ ይድግፍ እዩ ሰብኣየይ ይድግፍ ፈረቓይ። ለህወሓት ለሓራ መሬት ኢሉ 3 ዓመት ሙሉእ ድፋዕ ተሸኪሙ ዝተቓለሰ ኣማላይ TDF እዩ። ንሓንቲ ትግራይ ኢሉ። ተረዲእኪ ድዩ? እዚኣ እቲ ርእስኺ ትወቕዐኪ እኒአዋ። ብህዝቢ ክተዕንብቢ ተመፂኺ ብህዝቢ ትግራይ ለ ተረዲእኪ ድዩ? 10 ይበድሉኒ ተጋሩ ኣሕዋተይ፣ ልተጋሩ ኣሕዋተይ ኣሕሊፈ ከም ዘይህብ ትፈልጥኒ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሰዓት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።